ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብዛ ዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለ ዘየለ ነዚ ዛንታ ላይክ ብምግባር ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ኣብ ግዜ ቁልዕነትካ ኩሉ ነገር ጽቡቕ እዩ። ተዘይዓቢኻ መንእሰይ ኮይንካ ክትርኢ ድሌትካ ኣዝዩ ልዑል እዩ። ይኹን እምበር ምስ ዓበኻ ናብራ ከርተት ምስ ዘብለካ ድማ ነቲ ዝሓለፍካዮ ዕድመ ንእስነት ድማ ትዝክሮን ትናፍቖን። ተመሊሰ ቆልዓ እንተዝኸውን ድማ ትብል። ግና ኣጉል ድሌት ደኣ እምበር ህይወት እንትርፊ ንቕድሚት ንድሕሪት ትምለስ ኣይኮነትን። ወለደይ ንዓይን ንሓደ ሓወይን ከዕብዩ ብዘይ ዕረፍቲ እዮም ዝሰርሑ ዝነበሩ። ኣቦይ ብስራሕ ምኽንያት ሕቖኡ ክሳብ ዝጎብጥ ኮነ። ኣደይ እውን ዓይና ትሓምም ነበረት። ንኽልቴና ውላዶም ግና ንባዕሎም ነብሶም ኣሕሲሮም ዝደለናዮ እዮም ኣማሊኦም ዘዕበዩና። ምንኣስ ሓወይ ኣብ ገዛ ክልቴና ጥራሕ ስለ ዝኾንና ወለድና ኣዝዮም እዮም ዝስስዑልና ዝነበሩ። ሓወይ ዝብሎ ዘለኹ ካብ ኣደይ ካብ ኣቦይ ስለ ዝተወለደ ኣይኮነን። ሓደ መዓልቲ ኣቦይ ኣብቲ ዝሰርሐሉ ከባቢ ብጨርቂ ተጠቕሊሉ ተደርብዩ ዝረኸቦ እቲ ህፃን ቆልዓ ሪኡ ከም ዘይረኣየ ክሓልፎ ዘይከኣለ ኣቦይ ግና ኣልዒሉ ከዕብዮ ወሰነ። ወለደይ ኣብ ኣጋ ዕቤቶም ስለ ዝወለዱኒ ኣብ ገዛ ካልኣይ ዘይብለይ ብሕቲ ጓሎም ምዃነይ የጭንቖም ስለ ዝነበረ ካልኣይ ሓው ክኾነኒ ኢሎም ብምሕሳብ ብፍቕሪ ከም ሓወይ ኮይኑ ዓበየ። ኣብ መንጎ ክልቴና ምንም ናይ ስጋ ኣፈላላይ ኣይስምዐናን። የግዳስ ልቢ ከይገበርኩ ጀሚሩ ምሳይ ስለ ዝዓበየ ከም ሓወይ እየ ዝርድአሉን ዝፈትዎን ዝነበርኩ። እንዳዓበና እንትንመጽእ ወለድና እውን ናይ ክልቴና ፍቕሪ ሪኦም ነቲ ውላድ መዕበዮም የሕጉሶም ነበረ። ሓደ መዓልቲ ግና ኣነ ምስ ሓወይ ናብ ትምህርቲ ክንኸይድ፣ ኣቦይ ድማ ምስ ኣደይ ብሓባር ኮይኖም ናብታ ናይ ኩሉ ግዜ ስርሖም እንትኸዱ ብሓባር ካብ ገዛ ወፁ። ብዙሕ ከይከድና ግና ሰባት ናብቲ ዝሓለፍናዮ ዝመጻና መንገዲ እንትጎዩ ረኣና። ኣነ እውን ምስቲ ንእሽተን ሓወይ ናብቲ ቦታ በጺሕና። እቲ ዝረኣኽዎ ግና ከቢድ እዩ ዝነበረ። ክልቲኦም ወለደይ ብሓንሳብ እዮም ዝኸዱ ነይሮም። ይኹን እምበር የማነ ጸጋም ወዲቖም ጸኒሑኒ። ሓንቲ ብቕልጡፍ ትጓዓዝ ዝነበረት መኪና እያ እዚ ሓደጋ ኣብፂሓትሎም። ኣደይ ህይወታ ሓለፈ፣ ኣቦይ ድማ ኣብ እግሩ ሓደጋ በጽሖ። ብድሕሪ እዚ እዩ ህይወትና ናብ ፈተና ዝኣተወ። ኣቦይ ክሰርሕ ኣይኽእልን። ኣነ ምስ ሓወይ ኣብ ትርፊ ሰዓት እናሰራሕና ዕለታዊ ናብራ ክንደፍእ ጀመርና። ሓወይ ትምህርቱ ንፉዕ ስለ ዝነበረ ግና ድማ ኣነ ብዙሕ ኣይኮንኩን። ሓወይ ትምህርቱ ከይበላሽዎ ንኽብል ኣነ እንዳሰራሕኩ ጣጣ ገዛ ክመልእ ፈቖድኡ እንዳዘርኩ ቆሎ ይሸይጥ። ኣብ ሓደ ውዕውዕ እንዳ ሜስ ብበዝሒ ይገዝኡለይ ነበሩ። ብመስተ መልሓሶም ዝተኣሳሰረ ሰታያት እዮም ዓማዊለይ። ኣብቲ እንዳ መስተ ዝተላለኽዎ ሓደ መንእሰይ ግና ጓል ኣንስተይቲ ብምዃነይ ምስ ብዙሓት ኣዕሩኽቱ ኮይኑ ናብ ካሊእ እንዳ መስተ እንተይከድኩ ሸይጠ ንኽውድእ ኣዝዩ ይሕግዘኒ ነበረ። ንሓወይ ናብ ዘይተደለየ ህይወት ንኸይኣቱ ክብል ኣነ ከም መጠን ጓል ኣንስተይቲ ስግኣት ከይሓደረኒ ናብራ ክመልእ ላዕልን ታሕትን ይብል። ሓወይ ግና ከምቲ ኣነ ዝሓልየሉ ኣይኮነን። ሓድሽ ጸባይ ከርእየኒ ጀመረ። ምስ ኣብቲ ከባቢ ዝነብሩ ኣዕሩኽቱ ትምህርቲ ገዲፉ ስርቂ ከም ዝጀመረ ወረታት በጽሐኒ። ኩነታት ሓወይ ብጣዕሚ ስለ ዘስግአኒ ድማ ክመኽሮ ፈተንኩ። እንተ ንሱ ግና ዘይተጸበኽዎ ሓደ ሕማቕ ግብረ መልሲ እዩ ዝሃበኒ። ኣነ ንስኽን ናይ ስጋ ኣሕዋት ኣይኮንናን፣ ስለዚ ንዓኺ ዝፈጥረልኪ ጸገም የለን። ሓወይ እዚ ምሽጥር ዝረኸቦ ካብቶም ምስኡ ዝኸዱ ጎረባብቱ እዩ። ካባይ ይኹን ካብ ወለደይ ዝሰምዖ ነገር ኣይነበረን። ከምኡ ምስ በለኒ ግና ኣዝየ ሓዘንኩ። እቲ ከም ውላዱ ገይሩ ዘዕብዮ ኣብ ዓራት ደቂሱ ዝውዕል ኣቦይ እዚ ከይሰምዕ እሞ ኣብ ርእሲ ማሕሰይቱ ካሊእ ጭንቀት ከይውስኽ ሰጋእኹ። ከምዚ ኢሉ እንዳሃለወ ግና ስራሕ ኣየቋረጽኩን። ናብቲ ዓማዊለይ ዝርከብሉ እንዳ ሜስ ከድኩ። እቲ ናይ ሓወይ ኩነታትን ዘረባን ስለ ዝረበሸኒ ንበይነይ ኮፍ ኢለ ብሓሳብ ተወጢረ ነበርኩ። እቲ ናይ ኩሉ ግዘ ዓሚለይ ግና ናባይ ቀሪቡ ኩነታተይ ክሓተንን ከጸናንዓንን ፈተነ። ኣነ ግና ገዲደ ነባዕኹ። ልበይ ብጣዕሚ ተጎዲኡ ነበረ። እዚ ኩሉ ዓመት ከም ሓወይ ኮይኑ ዝዓበየ ግና ድማ ሃንደበት ሓደ መዓልቲ ከምዚ ኢሉ ከም ዝቕየረኒ ኣይሓሰብክዎን ነይረ። ብዝኾነ እዚ ኣብ እንዳ መስተ ዝተላለኽዎ ዓሚለይ ኩነታት ኣቦይ ይሓተኒ። ናብ ገዛ ብምኻድ ድማ ነቦይ ክሪኦ እንትመጽእ ምስ ኣቦይ ክጻወቱን ክስሕቁን ይውዕሉ። ኣቦይ ድሕሪ ዝበጽሖ ሓደጋ እንትስሕቕ ምስ ረኣኽዎ ኣዝየ ተሓጎስኩ። ነስቤዛ ዝኸውን ገንዘብ እውን ይሕግዘና ነበረ። እዚ ንዓይ ዓብዪ ሓገዝ ዋላ እኳ እንተነበረ ግና ድማ ናይዚ ናይ እንዳ መስተ ዓሚለይ ከቢድ ውዕለታ ግና ከስክፈኒ ጀሚሩ። ምስ ቤተሰቡ እዩ ተጸጊዑ ዝሰርሕ ነይሩ። ካብታ ዝረኽባ ግና ንመስተ ገዲፉ ንዓይ ይህበኒ። ናይ መኪና መግንሒ ፍቓድ ንኸውጽእ ይስልጥን እዩ ነይሩ። ኣነ እውን ኣብ እንዳ ሰብ እናዘርኩ ምግቢ ምስራሕ፣ ክዳን ምሕጻብ ጀመርኩ። ካብ ቆሎ ምሻጥ ናብ እንዳ ሓዳር ዘይብሎም ሰብኡት እንዳተመላለስኩ ስራሕ ውዒለ ንገዛ ይምለስ። እቲ ሰሪሐ ዝረኽቦ ገንዘብ ግና ውሑድ እዩ ዝነበረ። እቲ ኣብ እንዳ መስተ ዝተላለኽዎ ወዲ ርክብና ካብ ምሕዝነታዊ ናብ ፍቕራዊ ተሰጋገረ። ስልጠና ወዲኡ ሽፌር ምስ ኮነ ንዓይ ክምርዐወኒ ከም ዝደልን ኣነ ኣደ ደቁ ንክኸውን ከም ዝምነየንን ይነግረኒ። እዚ ወግዒ ግና ንዓይ ሃንደበታዊ ዝነበረ ይኹን እምበር ኣብ ቅድመይ ደው ኢሉ ኣእዳወይ ጨቢጡ መልሰይ ንዝጽበ ገባሪ ጽቡቐይ ዝኾነ ወዲ ግና እንታይ ዓይነት መልሲ ሂበ ከም ዘፋንዎ ጨነቐኒ። ንጊዜኡ ሓዳር ንኽገብር ይኹን ኣፍቃሪ ንኽሕዝ ድልውቲ ከም ዘይነበርኩ ኣረዳእኽዎ። እንተ ንሱ ግና ብቐሊሉ ሕራይ ከም ዝብሎ ዝተኣማመነ እዩ ዝመስል። እንታይ እቲ ጸገም ኢሉ ይሓተኒ። ኣነ እውን ኣብ እንዳ ሰብ እንዳደኸምኩ ኣቦይን ሓወይን ዝጥውር ሓንቲ ምሽክን ጓል ኣንስተይቲ ንፍቕሪ ይኹን ንናብራ ክትሓስብ ትዕድልቲ የብላን። ስለዚ ዝነበረኒ ጸገም ክፈትሕ ጥራሕ እዩ ዝነበረ ሓሳበይ። ሕቶ ኣየቋረጸን። በቲ ልዕል ናይ ምትእምማን ክእለቱ ጥዑም ልሳኑ ናብ ሓሳቡ ከምጸኒ ከኣለ። ፍቕሪ ማለት ክልተ ፍቑራት ኣብ ክሊ ጸገማት ተኸቢቦም ንሓባራዊ ጸገሞም ተደጋጊፎም ክፈትሕዎ ከለዉ እዩ እምበር ኣብ ምቹው ኩነታት ዝተመስረተ ርክብ ከቢድ ፈተና እንትገጥሞ ወዳቒ ምዃኑ ይሕብረኒ። ኣነ እውን ውሽጠይ ሓቢአ ደኣ እምበር ይፈትዎ ስለ ዝነበርኩ ሕራይ በልክዎ። ብፍቕሪ ተኣማመና። ኣብቲ እንዳ ሰብ ክሰርሕ ከለኹ ግና ሓደ ካብቶም ዝሰርሐሎም ሰብኣይ ሓደ ምኽሪ ለገሰለይ። ካብ ብዘይረብሕ ክፍሊት ገዛ ገዛ ትሰርሒ፣ ዓዲ ዓረብ ኬድኪ ህይወትክን ህይወት ስድራኽን ዘይትቕይሪ ኢሉ ይምዕደኒ። ቀስ ብቐስ እዛ ምኽሪ ግና ናብ ሓሳበይ ተመላለሰት። ኣፍቃሪየይ፣ ኣቦይ፣ ሓወይ ኣብ ዘለውዎ ድማ ደገ ክኸይድ ከም ዘለኒ ነገርክዎ። እንተ ኣቦይ ግና ኣነ ብድሕሬኺ እንተሞትኩኸ መን እዩ ክቀብረኒ ይብለኒ። ሓወይ እውን ኣነ እየ ኣቐይመኪ ዘለኹ፣ ስለዚ ኩሉ ሕማቕ ጸባይ ክገድፎ እየ። ኣብዚ ኣብ ዓድኺ ሓቢርና ሰሪሕና ንለወጥ፣ በይዛኺ ትኺዲ ኢሉ ይምሕጸነኒ። በቲ ካሊእ ገጽ ድማ እቲ ዝዓቕሙ ከይበቐቐ ንዓይን ንስድራይን ዝሕግዘኒ ኣፍቃሪየ እውን ብዙሕ ለመነኒ። ዓዲ ስደት ክኸይድ ኣይመረጸን። ኣነ ግና እቲ ኣብ ስድራይ ኣንጸላልዩ ዝነበረ ሓደጋ ድኽነት ንሓንሳብን ንሓዋሩን ንምእላይ ወሲነ። ናይ ህይወተይ ኩነታት ኣብ ግምት ኣእተኽዎን ዓዲ ዓረበይ ከድኩ። ኣብ ሓደ እንዳ ሰብ ሓዳር ኮይኖም ግና ድማ ውላድ ዘይነበሮም ብዕድመ ድፍእ ዘበሉ ሰብ ሓዳር ኣተኹ። ንግሆ ወጺኦም ምሸት እዮም ዝምለሱ። ድሕሪ ዝተወሰነ ግዘ ግና እቲ ሰብኣይ ሓደ መዓልቲ ቀትሪ መጸ። ናብቲ ዝሰርሐሉ ዝነበርኩ ብምቕራብ ኣተኲሩ ክርእየኒ ድሕሪ ምጽናሕ ብድሕረይ መጺኡ ሓቒፉ ክስዕመኒ እንትብል ደፊኤ ኣግለስክዎ። እዚ ጸባይ ንዝተወሰነ ግዘ ገዲፍዎ ዋላ እኳ እንተነበረ ድሕሪ ግዘ እንዳመጸ ክፍትነኒ ጀመረ። ከስርሐኒ ስለ ዘይከኣለ ናብ ካሊእ ገዛ ብምቕያር ስርሐይ ቀጸልኩ። እቲ ቀይረ ዝኣተኽዎ ግና ሓደ ንበይኑ ዝነብር ሰብኣይ እዩ። እቲ ገዝኡ ከም ገዛ እዩ። ብዘይ ስክፍታ ክሰርሐሉ ዝኽእል ምስጉን ሰብ እዩ ዝነበረ። ብዛዕባ ቤተሰበይ ኩነታት ኩሉ ግዜ እየ ዝነግሮ። ሕሱም ምቅርራብን ክላመደኒ ከኣለ። ቅድሚ ምዝራቡ ብፍቕሪ ዓይኒ ክጥምተኒ ተገንዘብክዎ። ግና ስግኣተይ ኣይተረፈን። ከም ሰራሕተኛ ዘይኮነስ ከም ኣፍቃሪቱ ናብ ሓደ ካፍቴርያ ሒዙኒ ብምኻድ ከም ዘፍቅረኒ ገለጸለይ። ኣነ ግና ብሰንኪ ድኽነት እየ ዓዲ ስደት መጽየ እምበር ኣብ ዓደይ ዝጽበየኒ ሓዳር ከም ዝነበረኒ ምእንታ ክገድፈኒ ድማ ቆልዑት ከም ዘለውንን ሓስየ ነገርክዎ። እቲ መስራሕየይ ግና ኩነታት ስምዒተይ ክትፈልጢ ደኣ እምበር ከገድደኪ ኣይደልን፣ ኩሉ ብናትኪ ፍትወት እዩ ይብለኒ። ሃንደበት እንድሕር ሓሳብ ከቀይርኪ ግና ንዓኽን ንስድራኽን ዝቕይር ገንዘብ ክህበኪ እየ ብማለት ወግዕና ዛዘምናዮ። እቲ መስራሕየ ናይ ብሓቂ ካብ ዓዲ ዓረብ ዘጓነፈኒ ሰባት ፍልይ ዝበለ እዩ። ምሳይ ዝነበሮ ፍትወት ባዕለይ ዝምዝኖ እዩ ነይሩ። ግና እቲ ኣነ ዝመጻኹሉ ዕላማ ንሱ ኣይኮነን። ኣብ ልዕሊኡ ድማ ኣብ ጸገመይ ኣብ ጎነይ ኮይኑ ዝሓገዘኒ ኣፍቃሪየ ረዚን ቃል ኣለኒ። ዳርጋ 3 ዓመት ዝኸውን እንትሰርሕ፣ ካብ ዝተወሰነ እዋን ንደሓር ኣቦይን ሓወይን ብሰልኪ ኣይረኸብክዎምን። ኣፍቃሪየይ ዝተፈለየ ምኽንያት እንዳቕረበ ስድራይ ከራኽበኒ ኣይከኣለን። ውሽጠይ ፍርሒ ይወረኒ ነበረ። ድምፂ ኣቦይን ሓወይን ኣዝዩ ናፈቐኒ። በዚ ዝተለዓለ ጸገም ስድራይ ኣስታዊሰ ኮፍ ኢለ እንትነብዕ፣ እቲ መስራሕየይ ዓረብ ልቡ ተረበሸ። ናባይ ቀሪቡ ንብዓተይ እንዳሓሰየ፣ "ኣይዞኺ፣ እቲ ጸገም ሓሊፉ ኮፍ ኢልኪ ሓደ መዓልቲ ብዛዕባኡ ክትዝክሪ ኢኺ" ኢሉ ሓቦ ስነቐኒ። ካብ ዓረብ ዘይትጽበዮ ሓልዮት እዩ። ካብቲ ደሞዘይ ንላዕሊ እዩ ዝበኒ። ዝተረፈኒ ነገር የለን። ገዛና ሓዲሰየ፣ ኣቑሑት እውን ኣማሊአ ገዚአ እየ። ነፍቃሪየ እውን መኪና ገዚአሉ እየ። እቲ ዝተመነኽዎ ገንዘብ ብሓይሊ ፈጣሪ ኣብ ሂደት ዓመታት ኣዝነበለይ። ግና ኣብዚ መንጎ ሓደ ነገር ተፈጠረ። ኣፍቃሪየይ ስልኩ ዓጸወ። ኩነታት ምጥፋእ ደሃይ ስድራይ ስለ ዘተሓሳሰበኒ ድማ ናብቲ ቀደም ኣብ ገዝኡ ተቖጺረ ዝሰርሐሉ ዝነበርኩ ሰብኣይ ደወልኩሉ። እዚ ሰብኣይ እዩ ደገ ንኽወጽእ ዝሓበረኒ። ስልኪ ዝድውለሉ ሰብ ምስ ሰኣንኩ ግና ናብኡ ደወልኩ። ንሱ እውን ኩነታት ቤተሰበይ ብኣካል መጺአ ክሪኦ ከም ዘለኒ ይነግረኒ። እንታይ ከም ዝገጠመኒ ክርድአኒ ኣይከኣለን። ኩሉ ተሓዋወሰኒ። ናብ ዓደይ ክምለስ ወሰንኩ። ነቲ ዘስርሐኒ እውን ዓደይ ክምለስ ምዃኑ የረዳእኽዎ። ዓዲ ስደት ከይጸልኦ እኳ ደኣስ ኣጸቢቐ ክላመዶን ጸገመይ ክፈትሕን ናብራይ ክቕይርን ዝሓገዘኒ መስርሕየይ ብዝግባእ ሰነየኒ። ኣፍቃሪየይ ግና ክቕበለኒ ኣይመጸን። ክቕበለኒ ዝመጸ ግና እቲ ንዓዲ ዓረብ ክኸይድ ዝገበረኒ ሰብኣይ እዩ። ካብቲ ኤርፖርት ናብ ገዛይ ኣይወሰደንን፣ ናብ ገዝኡ እዩ ወሲዱኒ። ኣብቲ ገዛ ግና ሓወይ ጸኒሑኒ። ኣቦይ ብህይወት ኣይጸንሐን። ኣቦይ ብህይወት ዘይተራኸብና ልበይ ሓዘነት። እቲ ኩነታት ንሓወይ ይሓቶ። ነቦይ ምስቲ ዝነበሮ ጸገም ብቐረባ ኮይና ክትንከባኸቦ ኢለ ዝሓደግክዋ ሰራሕተኛ፣ ምስቲ ዝኣመንክዎ ኣፍቃሪየይ ርክብ ከም ዝነበሮምን እቲ ዝልእኾ ገንዘብ ምስቲ ዝኣምኖን ንእኡ ክብል ብዙሕ ዕድላት ተሓሲመ ዝተጸበኽዎ ኣፍቃሪየይ ብምዃን ይጥቀምሉ ከም ዝነበሩን ነቦይን ንሓወይን ድማ ብዙሕ ከም ዘጋፍዕዎም ካብ ሓወይ ረኸብክዎ። እቲ ዝኣመንክዎ ኣፍቃሪየይ ነቦይ ከምዚ ክብል ኣታለሎ። "ጓልካ ካብቲ ዝኸደቶ ናብ ካሊእ ሃገር ክትሰግር ሸፋቱ ሒዞማ ኣለዉ። እንድሕር ገንዘብ ዘይተላኢኽዋ ድማ ክቐትልዋ እዮም" ብምባል እቲ ገዛ ዝገዝእ ሰብ ኣዳልዩ ክሸጦ ፈርም በሎ። ኣፍቃሪየይ ኣቦይን ሓወይን ንምትላል ሰባት ኣዋዲዱ ብስልኪ ኣስምዖም። እታ ዝገዛእኽዋ መኪና ድማ ሸይጡ ከም ዝለኣኸለይ ግና ክኣኽለኒ ከም ዘይከኣለ ኣረድኦ። ኣቦይን ሓወይን ብኣይ ተጨነቑ። እቲ መማረጺ ተጠቐሙሉ። ይኹን እምበር ኣቦይ እቲ ገዛ ምስ ተሸጠ ኣብ ውሽጢ ሓደ ወርሒ ካብቲ ገዛ ክወጽእ እዩ ዝነበረ እቲ ውዕሊ። መኸይዲ ግን ኣይነበሮን። ኣቦይ ንዓይን ነቲ ሓወይን ኣለትኒ ዝብላ ተስፋ እታ ገዛ እያ ነይራ። ሓወይ እቲ ጉዳይ ክከታተሎ ምስ ጀመረ ግና ኣፍቃሪየይ ብዝለኣኾም ዕሱባት ሞይቱ ኢሎም ክሳብ ዝድርብይዎ ኾነ። ግና ድሕሪ ብዙሕ ስቓይ ክድሕን ከኣለ። ሓወይ ተወቒዑ ሕክምና ምስ ኣተወ ኣቦይ ዝሪኦ ሰብ ኣይነበረን። ብዙሕ ከይጸንሐ ህይወቱ ሓለፈ። ኣፍቃሪየይ ግና ንስድራይ ዝለኣኽክዎ ገንዘብ ንባዕሉ የውዕሎ ነበረ። እዚ ከይኣክል ድማ ገዛ ናይ ወለደይ ሸይጡ ምኽንያት ኣካላዊ ማሕሰይቲ ሓወይን ሞት ኣቦይን ኮነ። ብሰንኪ ኣፍቃሪየይ ኣቦይን ገንዘበይን ሰኣንክዎ። እታ ነቦይ ክትሕብሕቦ ኢለ ዝሓደግክዋ ሰራሕተኛ ምስ ኣፍቃሪየይ ብምዃን ናይ ዝተሸጠ ገዛና ገንዘብ ገይሮም ኣብ ካሊእ ቦታ ገዛ ገዚኦም ሓዳር ገይሮም ምንባር ጀመሩ። ካብዚ ንደሓር እዩ ኣፍቃሪየይ ስልኪ ዝዓጸወኒ። ናብቲ ቅድሚ ሕዚ ኣብ ገዝኡ ዝሰርሐሉ ዝነበርኩ ሰብኣይ ዝደወልኩ በዚ ምኽንያት እዩ ነይሩ። ንሱ እውን ናብቲ ናይ ኣቦይ ገዛ ምስ ከደ እቲ ገዛ ከም ዝተሸጠን ኣቦይ ከም ዝሞተን ሓወይ ድማ ሓደጋ በጺሕዎ ተሓኪሙ ምስ ወጸ ጎረባብቲ በብተራ ከም ዝሕግዝዎ ካብቶም ገዛና ዝገዝኡ ሰባት ሰምዐ። ኣጣይቑ ንሓወይ ድማ ረኸቦ። በዚ መልክዕ እየ እቲ ምሽጥር ረኺበዮ። ግና ባዕለይ ዝገበርክዎ ስለ ዝኾነ ንመን ክወቅስ? ኣፍቃሪየይ ልዕሊ ማንም ብምእማነይ እዩ እዚ ክገጥመኒ ዝኸኣለ። ገንዘበይ፣ ኣቦይ፣ ጥዕና ሓወይ፣ ልበይ ብሓደ ግዘ ብዝኣምኖ ሰብ ኣብ ሓደጋ ኣውደቐኒ። ዝኣመንክዋ ሰራሕተኛይን ኣፍቃሪየይን ብገንዘብ ዓዊሮም ብክሕደት ሰኺሮም ገዛይ ኣዕነውዎ። ብሕጊ ከሲሰ እውን ክረትዖም ኣይከኣልኩን። ምኽንያቱ ኮነ ኢሎም ዝሰርሕዎ ስለ ዝነበረ። ኣፍቃሪየይ ድማ ይቕሬታ፣ ቀደም ዘፍቀርኩኺ መሲሉኒ ነይሩ። እታ ሰራሕተኛ ምስ ቀረብክዋ ግና ትኽክለኛ ስምዒተይ ተረዲኤዮ። ስለዚ ምሳኺ ፍቕሪ ከም ዘይነበረኒ ተዓዚበ ብምባል ድሕሪ እቲ ፍርዲ መሊሱ መርዛም ቃላቱን ክሕደቱን ገለጸለይ። እቲ ዘሕዝን ግና ኣፍቃሪየይ እንትብሎ እዩ ልዕሊ እቲ ማንም ዘይትፈልጦ ሰብ ዝጎድኣካ። ሕዚ ግና ምስቲ ደሃይ ሓወይ ኣተኣላሊሹ ኣብ ገዝኡ ክሕብሕቦ ዝጸንሐኒ ሰብኣይ፣ ከምቲ ዝነገርኩኹም ዓዲ ዓረብ ከይከድኩ ኣብ ገዝኡ ዝሰርሐሉ ዝነበርኩ እዩ። ካብ ኣፍቃሪየይ ዝብሎ ዘይረኸብክዎ ሓልዮት ግና ካብ ዘይተጸበኽዎ ጸንሐኒ። ምስኡ ድማ ኣብ ቀረባ መዓልቲ ክምርዖ ወሲነ ኣለኹ። እዚ ዛንታ ንኸምዚ ናተይ ህይወት ተሕልፋ ዘለኽን ኣዋልድ ናተይ ዕጫ ንኸይበጽሐክን ክትመሃራሉ ይግባእ። ተጠንቀቓ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ መደብ ነዚ ይመስል ነይሩ። ካብዚ ዛንታ እንተ ደኣ ተማሂርኩምሉን ሓሳብ ርእይቶ እንተ ደኣ ሃልዩኩምን ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉልና። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።